زخبركن حواتي كم كأني خن حندقني خن أنا زابير مسكن تبوا الله خص خن كاتب تبوا تسفى قبر لو ما عند خاب خالد اللي متأكد على الله إن جيت قبر تسفى قبر حدش تخون كن سبسكرايب مقبالي ترسع دم كل جي سبورت قبران حواتي بوست قبر كله لايك كومنت قالت قبر عليك أبدع يعني مسكنة كني عني اللي لو ما عند خاب بالي كيف برودكت أنا قال حزت كلمة الله هو مجمرة بنتاي كن جمرينا بزي ناي نفس محتسب مالتي بادي واش زي تفوت ولوشن تي اي او اس تي بيستاشيو بتعملوش كافت كله ناي اي او اس زي فتي لكن قدمت بنا لا الزنيره لحرز مسوت صقن بقى زي فتي بتعمل لكن استيل على انت بنا لا جلسو يتقموا لي ما بزحت ጊዜ زي فتي مالتي بتاش كافت كله ناتم كستاسني زي الفوتو مالتي حجي ابس حجي ጊዜ دحر زمس وصزنا نفس محتسب خانيش غزي مالتي مسكو كل ጊዜ اللير كنقبر كلنا حد عينت نحر كوينو بس حاتينا نحر لوش مستلخينا اخستاجرنا مو معلت تنفتو برودكت السو كنجونو مالتي سو زلوشن بدعم فتخو دفتو اخستايو زي بستاشو سيو سو زباري واش كاسو غزي مالتي كلتي اللير غير بقى بدعم سل الفوتو مبزحت ጊዜ بويد حتى ماتي قرب ጊዜ يوصي حدشو سو كيدم تايا مالتي اب تارجت عليك ابز امريكا دلهنا والمارت ولا خبا مازن كا كتروح تخلى يخن من افتر ديسكريبشن باكس قفل كني عند حافت خلى عدد لهم كان حتروح وريت خلى هون كان خبا مازن قالت قزوت خلات هنا سو زي بتعم فتي دلهم حساب نفس مالتي قال زي بادي سكراب كاني مجمريا بادي سكراب بقى تريهات بزح ጊዜ سيد قبر نيره ولا دف قبر يقلا مالتي حجي سنامن دولسخ اني حدش غزي لوش نات لو عبد خدكو خمطي من هاد حد ጊዜ حدش برودكت متيو كل سب حرفتي كيت قاعد ترخبني حمات قال لوش نيرو قال براند دلخو بادي واشن بقى تمالاليسه كل سب دحرت كوينو دحر ابزي تيك توك ويوتيوب قال كل سب نحزار ولا كوينو كيت قاعد رايدو واي ترخبني حمالتي سو زي حجي زي نايز لوشن بتعمل لوشن بتعمل يطعم كستاي زي بادي سكراب زي እንደገና ሶፍት የከምት ካለ ኔክስት ታይም ኮነ ከምዝ ክሪሚ ነገር እዚ ከምት ናይ ናቶም ብራንድ ትሪ ሃት ቁርብ ሕርፍፍ ድበለ ገለለክን ይረው ቀደም አይተስታይ መብዛሕቱ ናፍት ዶ ከይደ ቀደም ትሪ ሃት ሕድ ገዝ ነይረ ድሓር ገለለክን ይረ እዚ ግን ክሪሚ ዝኾነ ሓድሽ እዩ ብጣዕሚ በቃ ደስ ትብለካ ጨኑ ኻ ብጣዕሚ ጥዕሚት ናት ሎሽን እንድሕር ረኺብኩን ኸ ወላ ኸፊት ክንጨኒኽን ክትገዝኦ ትኽእል ኢኹም ብጣዕሚ ጥዕሚ ጨኑ ማለት እዩ እዚ ብጣዕሚ ጥዕሚ ጨኑ ሰው እዚ እንድሕርኩም ሆነ ክስታይ ማለት እዩ حدا عينتي مالتي سو اندحر بادي سكراب كستاي دليخن مجمرة ጨኒኽን كستاي تقبروا ستون اندحر تخداخن كن مالتي دحار اندحر فاتي خنوت غزو انا بتقول فيتي بتاعم كل سب زاربوا ነገር ابز انترنت قال كان مجمرات فتنو مش دحار اندحر فاتي خنوت غزو انا هم يتقبر مالتي قال بتاعمي فاتي دلخو زي ستاي مالتي زي ጨና እዚ ስቲክ ዴትስ ካብላሽስ ካማራ ንዕሙፍታም ታገረ ኣብዚ ገምጥልየ ማለት እዩ ካብዚ እታናይ ቅርምዝ ነበረ ክንዲ ዝነበረ ነይርኒ እዚ ናይ ፍለር ስኪን በነላ እዚ ብጣዕሚ ፈትዎ ባዲስ ክስታዩ ኣለነ ናቱ ግን ካብዚ ከምዚ ኣብዚ ተሪፉ ነይሩ ኣብዚ ገምጥልየ ማለት እዩ ኣብ ቦርሳይ ምትሕዘ ኸይ ከም መጠን ላዕሊ ዝፈትዎ ስቲክ ዴትስ ናይ ላሽስ ደጊመ ገዚ እዩ ለክን ነይረ ቅድሚ ሕጂ እዚ እንድሕር after lash كيت كنفتنو خفت كله براند كافت كله ناتم كستاي زي بلد زي بتعم سل فتخو بورصه حكا از غورو مالتي تسودي ازنا برناي كم حجي ناكستاي ابز قمت اليو بورصه من تحيزي خير كاب عبي حيزي دخيل له بقى بتعم سل فتخو زي اسو خاني كل غزي بقى تفتو ጨናይ مالتي مجمريا ግን አው ኸይት ክንፈትኖ مالتي after lash for sure زي كل شيء بقى الفوتو دارجة معلتها وبقى زي زقبرانه معلت حاوي سمسكالج أنا مالتيو بدعم زفوتو هو زي كستايكا مالتي زي أخم تتفلت أخول زي حجي سودي كو بليخ زي 62 صار دجنورو كاب كله تي باربل جالري يكن يرام حيت خالد جزء مالتي زين 62 كن بدعم زفوتو كاب صار دجنورو مالتيو زين حجي زخلت حجي مبزحته زين تاي تقاملو معلتها مالتي بعد حتى بنفسي بادي سكراب غير زيت غير لوشن زغوركو ازخلتي يقبر مالتي دحر ولا خلج انا تي غبركا مو معلتي طعم بقى دست بالجنا ازخلتي حاوسات تقبر خلخا مو معلتي طعم كجنت وعن مالتي دحر
اندحر كالي ጨና ትፈትዎ ጨና حوس ኣቢልካሉ ከዓኒ በቃ ኣፅቢካ ምሟዓት በቃ ጥዕም ክጭኑ ትውዕል ማለት ኣነ ብጣዕሚ ጥዑም ጨና ስለ ዝፈቱ ብጣዕሚ በቃ እዚ ክልቲኡ መዓልታዊ ክስታይ ዝገብሩ ኣብ ተወደአ በቃ ድገዝኦ ማለት ትፈትዎ ማለት ሕጂ እዚኣ ዳርጋ ቀሪባ ኣላ ካልእ ንእሽቶ በለት ገዝአ ኣለኹ ምክንያቱ ኣብ ቦርሳይ ድኾነኒ ማለት እዩ ፀኒሕካ ብዙሕ መብዛሕትኡ ግዜ ሓንሳብ ምስ ተለኸኹ ደጋጊመ ገለ ኣይገብርን እየ ምክንያቱም ባዲ ኦይል ባዲ ሎሽን ገለ ገይረ ስለ ዝገብሮ እቲ ጨና ካብ ነብስኻ ኣይከይኒ ማለት እዩ እዚ ኻት ናይ ሽእኒ ገይረ ዘለኹ ኣብኡ ከለኹ ከዓ ናይ ሽእኒ ደይረእኹኖ እንድሕር ኣለኹ ቪድዮ እዚ ብጣዕሚ ዝገዛእኹ ናይ እዝኒ እዚ ካትን እዚ ብሓንሳብ 3 ዝመፅእ እዚ ብጣዕሚ ደስ ትብለካ ይገፍሕ ይፀብብ ብብዚ እዚ ናይ እዝኒ ከዓኒ እዚ ካብኡ ብሕሱር ኮሎስ ደስ ትብለካ ማለት እዩ ናይ እዝኒ ጁሪ ካብ ክስታይ ካብ ሽእኒ ገዛእኹ ቪድዮ ሰሪሐ ኣለኹ እንድሕር ደይረእኹኖ ኣለኹ ንራእዮ ብጣዕሚ ፈትየዮ ማለት እዩ ካልእ ካብዚ ጉድገር ካሬና ሃይራ ከዓኒ እዚኣ ብላሽ የድፈቱ እዚኣ ብላሽ ከዓኒ ብጣዕሚ ፈትዋ ጨና ኩሉ ግዜ ነይረ ማለት እዩ እዚ ጨና እንዳቀያየርኩ ደስ ክብለኒ ከሎ ሓደ ግዜ ናንስታብ ሓደ ጨና ክልክቕኒ ሓደ ግዜ ከዓ ፀኒሕካ ክትልከዮ ከለካ ከዓ ማዕረኽ እንደይ ከም ትፈትዎ ክስታይ ትገብሮ ማለት እዩ እዚ ናቱ ባዲ ስፕሬይ ኣለኒ ናይ ባዝ ኤንድ ባዲ ወርክስ ንምስኡ ክስታይ ትገብር ኣብዚ ኢንተርኔት ክስታይ ርአ ማሽ ትገብር ገለ ቅድሚ ሕጂ ገዚኦ እየ ነይረ እዚ ክገብር ከለኹ ከዓ ናቱ ናይ ባዝ ኤንድ ባዲ ወርክስ ክስታይ ኣለኻ ስፕሬይ ምስኡ ሌየር ገይረ ገብሮ ከዓ ብጣዕሚ ዝፈትዎ ከዓ እዚ ካለሪና ሃይራ ጉድገር ከዓኒ እዚኣ ብላሽ ትብል ከዓ ብጣዕሚ ዝፈትዋ ጨና እያ ማለት እዩ ካልእ ካብ ቫለንቲኖ ከዓይነ ትፈቱ ካብ ቫለንቲኖ ከዓ እዚኣ ግሪን ቫለንቲኖ ቦርን ኢን ሮማ እዚኣ ኤክስትራቫጋንዳ ትብል እዚ ግሪን ከዓ እዚ ከዓ ብጣዕሚ በቃ ርሳዕ ኣቢለ የቐኒ ምሽቱ ከዓኒ ራሕረብ ምሰበልክዎ ግብር ምሰበልኩ ከዓ ካብ ኩሉ እዚ ዝፈትዎ እዚ ሙሉእ መዓልቲ በቃ ኣይከይኒ ካብ ነብስኻ ማለት እዩ ሓንሳብ ምስ ገበርካዮ ሙሉእ መዓልቲ ኢኻ ጥዑም ጉጨኑ እቲ ጨናስ ወላ ንፅባሕ ገለ ነጊረክን መጀመርያ ክገዝኦ ከለኹ ሞል ንድሕር ክኸይድ ኮይነ ጨና ከይተለኽኹ እንድሕር ጨና ክገዝእ ኮይነ ወይ ገለ ማለት እዩ ድሓር ተለኸ ገዛ መፅእ ገለ ይሪኦ እንደይ ከም ዝፀንሐ ወይ ኣብቲ ሞል ኮለር ኢለ ጨኑ ዝኸይድ ኣይከይድን እዩ ክስታይ ገብሮ ማለት እዩ ከምኡ ገይረ ቅድሚ ሕጂ ክገዝኦ ከለኹ ነጊረክን ነይረ ተለኸዮ ኣብቲ ሞል ክስታይ ገይረ ኣይ ቲንክ ንፅባሕቲ ደይ ገለ እየ ገዚእ እዩ እቲ ጨና ደይከይድ ማለት ደይከይድ ጨና ደስ ብለካ ጥዑም ጨና ኮይኑ እንድሕር ደይከይድ ኮይኑ ብጣዕሚ ደስ ብለካ ማለት እዩ ካልእ ኣብኡ ከለኹ ኣምፅኦ ከለኹ እዚ ኣፀቢቑ ዝፈትዎ መሕፀቢ ነብሲ ከዓ ምስኡ እዚ ከዓ ዝቆለይ ከዓ እንድሕር ሪኡ ክስታይ ጌርኩኖ ብጣዕሚ ክትፈትዎ ኢኹን እዚ ከዓኒ እዚ ናይ ኦለይ ሊሚትድ ኤዲሽን እዩ ነይሩ እዚ ብጣዕሚ ዝፈትዎ ባዲ ዋሽ ከዓ እዚ ስክሪንሻት ገብሮ ትኽእላ ኢኸን እንድሕር ደሊኸን ከዓኒ ኣብቲ ዲስክሪፕሽን ባክስ ክገብረልክ ንኽእል እየ እንድሕር ድረሳዕ ከሎ ኩሉ ግዜ ኣዘክራኒ እዚኣ ከምዚኣ ባ ክበረልና ገለ በላና ማለት እዩ ኣብቲ ዲስክሪፕሽን ባክስ ክገብረልክኒ ብጣዕሚ እየ ዝፈትዎ ካልእ እንታይ ፈቱ ሕስር ከሎ ጥዑም ጨና ከዓኒ እዚ ቸኮ ማስክ ከዓ እዚ ቸኮ ማስክ ብጣዕሚ ደጋጊመ ዝገዝኦ ኣብ ቦርሳይ ዝገብሮ ማለት እዩ እዚ ኣብዚ ባዲ ኦይል ፐርፊም ኦይል እዚ ናይ ቸኮ ማስክን እቲ ጨናን ማለት እዩ እዚ ሓንቲ ዳርጋ ፍርቂ በፂሓ እዚኣ ክልተ እዩ ብሓንሳብ ድመፅእ ሕስር ከሎስ ብጣዕሚ ጥዑም ጨና ማለት እዩ እቲ ክልተ ብሓንሳብ ኣጓኮ ተጋጊም ደም ሰደሙ ለይለክን ነይረ ትቐደም ክስታይት ምስ ገዛእኹ ማለት እዩ እቲ ሓንቲ ዳርጋ ፍርቂ ተወዲኣ ድያ ገለ ኣይደኖ እዚ ግን ብጣዕሚ ዝፈትዎ ጨና ማለት እዩ ቸኮ ማስክ ከዓኒ ሕስር ከሎስ ጥዑም ጨና ደስ ትብለካ እዚ ክልቲኡ ሓደ እዩ ማለት እዩ ግን እዚ ባዲ ኦይል ምስ ዝኾነ ደሪብካ ክትገብሮ ከለኻ ከዓ ከምሳት ከዓኒ ጥዑም እቲ ሓደ ከዓ ኣሎ እቲ ሽሙ ረሲዕ እዩ ካብ ኣልታ ትገዝኦ ከዓኒ ባዲ ኦይል ሕጂ የብለይን ኣብ ቦርሳይ ኣሎ እዚ ከዓኒ ከምዚ ጌርካ ብጣዕሚ ጥዑም እዩ ካብ ኣማዞን ኦርደር ዝገብሮ ንእሽተያ ግን ኣብዚ ምስ ገበርካዮ ድሓር ኣብ ልዕሊ ኢኻ ትፈትዎ ጨና ዝኾነ ትፈትዎ ጨና ከዓስ ክስታይ ትገብረሉ ማለት እዩ ዝኾነ ዓይነት ጨና ንፍሕ ተብለሉን በቃ ጥዑም ምስ ዝኾነ ዓይነት ጨና ነይር ድኸውን ኮይኑ ብጣዕሚ ጥዑም እዩ እዚ ከዓኒ እንደገና ዋግኡ ከዓ ሕስር እዩ እንድሕር ደሊኽን ኣብቲ ዲስክሪፕሽን ባክስ ክገብረልክ ንኽእል እየ ኣብፍሉ ክዝክሮ ሓደ ግዜ ከምቲ ድብለክን ንፅባሕቲ ገለ ክስታይ ስለ ዝገብሮ ወይ ስእሊ ኢለ ገለ ክስታይ ገብሮ እየ ማለት እዩ እሱ ብጣዕሚ ዝፈትዎ ማለት እዩ ካልእ ከዓኒ ካብ ከኣለ ከዓኒ ቫኒላ 28 ብጣዕሚ እየ ዝፈትዎ ከምቲ ትፈልጥኦ ብጣዕሚ ዝፈትዎ ብዙሕ ግዜ ወዲየ ቅድሚ ሕጂ ኣርአየክን ነይረ ማለት እዩ ሕጂ የብለይን ወዲየ እየ ማለት እዩ እዚ ሓደ ከዓኒ ያሚ ቡጂ ማርሽሜሎ ከዓኒ ከኣለ እዚኣ ከዓ ብጣዕሚ ዝፈትዎ ጨና ከዓ እዚ ከዓ በቃ ነይረ ከዓኒ ክስታይ ዝገብሮ ከይውዳእኒ እንዳበልኩ ግን ደራሪበ ምስ ክስታይ እቲ ፍላይ ዝሕጂ ትብለካ ማለት እዩ እዚ
خلتي مس قبر كل خاء كستاي قبر له مالتي فيش كستاي بوسو خاني بقى لخي يبل زي بدعمي يامي بوجي مارش ميلو دبل زي ناكي علي كل محجي حدتي ابل قلد بلا رايك كان يرسو نيرني سو توديو تي بنالات هون ايد بقى بدعم فوتو مالتي زخاني بدعم امتي كان خاطر عمي انا تحت خاني بدعم الفوتو سو خالنا مالتي كال عصام بيعرف فوتو خاني زي بربر هيركاب بدعم الفوتو انا خشت بلا دست بقى دست بلا نج انا طعم انا زمو بدعم الفوتو بقى بزح غزي طلع حجي غزي اني حجي خاني قدم غزي اني مش ود اخو دجي ميو قال مالتي بدعم الفوتو انا هذا حجي تاخون اورس مش حد يدي خصتي كيت له اخو مش قني لحد مشتله هو هذا ذكر بدعم الفوتو انا زخا بدعم الفوتو ما عاد انا يحجون ما تحاويسو بوزح انا جناي سو بربر هركاب بدعم الفوتو بدعم الفوتو انا هطعم جناي زخاني ندحر كفتنو ودلي خل كانت انا زغورو انا خيت لها እንደሞልት خዳ ጨና ድሽዮጦ ማለት እዩ ድሓር ተለኺኽንኦ ገዛ ምስ መጻኽድ ወያ 2 ሰዓት ገለዋ ከም ዝገበርክና እሞ ብጣዕሚ ጥዑም ጨናይ ማለት እዩ ካልእ እዚ ኸኣኒ ብጣዕሚ ከምቲ ድብለክም ኩሉ ግዜ ፕራዳ ማይ ፌቨሪት ፕራዳ ካብ ኩሉ ጨና ኸማን ኩሉ ጨናታት ዝብደሉ ፎቶ ግን ፕራዳ ግን ብጣዕሚ እዚ ኢንተንስ ፕራዳ ኢንተንስ እዩ ብጣዕሚ በቃ እዚ ካብ ኩሉ ገሪክ እንደለኹ ጨና እዚ የድፈቶ ማለት እዩ ዝኸኣኒ በቃ ሙሉ ማዓት ጨኑ ወላ ንጽባሕ ተገለድ ጨኑ ጨና ከም ነብስ ሓደ ከይ ጨና ጥዑም ስለ ዝኾነ ኸኣኒ ፕራዳ ክንደይ ግዜ ደጊመ ድገዝኦም ትትሪኦ ብጣዕሚ ዝፈትዎ ጨና እዩ ግን ሓደ ግዜ ከም ትድብለክን ኦንላይን ክስታይ ጌርክን ከምዚ ኣነ ሕጂ ፅቡቅ ክልክን ከለኹ ኦንላይን ሰልክን ገዚእን ክስታይ ትብሎ ምክንያቱ ናይ ሰብ ቴስት ተፈላለየ ኣብ ነፍስና ክንገብሮ ከለናፈላለየ መጀመርያ እንድሕር ገዛእኹምክን ኣብ ኸይትክን ፈቲንክን ክስታይ ክትገዝኦ ኣለክን ማለት እዩ እዚ ጅምቹ ከዓ ብጣዕሚ ዝፈትዎ ጨና እዚ ከዓ ጅምቹ ከዓ ፅቡቅ ጨና እዩ ብጣዕሚ ዝፈትዎ ጨና እዚ ከዓ ጥዑም ጨና እዩ ማለት እዩ ዝኩሉ ዘርእየክን ዘለኹ እዚ ክስኢለ ጨና ይገዝእኒ ገዝኡ ከለኹ ፅቡቅ ዝኾነ እንደገና ከምቲ ድብለክን ጨና ፈቲነ ገለመለ ብጣዕሚ ጨና ስለዝፈቱ ፈቲነ ኣብ ነፍሰይ ክንፀንሕ ድዩ ብዙሕ ገለመለ ክስታይ ጌርአ ድገብሮ ማለት እዩ ብጣዕሚ ግን ፈትዎ ካብ ዝኩሉ ደረኣኽኹን ማይ ታፕ ፌቨሪት ግን እዚ ማለት እዩ እዚ ኖ ኮሽን እዚአን ክልቲአን ብጣዕሚ ኩሉ ግዜ በቃ ክህልወን ኣለዎ ዝብሎ ካብ ሶል ደ ጀነሮ እዚ ካብ ሶል ደ ጀነሮ 62 ካብ ላሽ ከኣኒ እዚ ስቲኪ ዴትስ ብጣዕሚ ዝፈትዎ እሱ ማስት እዩ ማለት እዩ ግን ማይ ታፕ 3 ግን እዚአን ማለት እዩ 4 ደረኣ ክንገብሮ ሞዳ እዚአን ማለት እዩ ኣለኒ ማዓጨና ግን ካብዚ በቃ ተፈትዎ እዚ ከምዚአን ሰሪዐን ተለኹ ደረኣ ክንከይድ በቃ እዚአን ፈትዎ ማለት እዩ ማም ባጸብ ያልፈትዎ እዚ ፕራዳ ፈትዎ ጨና ያህል ጨና ለና ሀለ ጊዜ እንደህደለህን ከርየክን ያህል ጨናታት ኣለኒ ጥዑም ጨና ብጣዕሚ ስለዝፈቱ ሰብ እንታይ ክንበክል ንሕየር ክስታይኮን ዝኾነ ክሪስማስ ወይ ኒው ይር ወይ ማዘርስ ዴይ ገለ ከኣኒ ጨና ብጣዕሚ ስለዝፈቱ ጨና ክስታይ ትገብር ማለት እዩ ናይ ሎማዓንቲ ቪድዮ እዚኣ ትመስል እንጆይ ጌርክና ክትኮና ተስፋ ገብር ሳብስክራይብ ድሕሪ ገበርክና ኣለኹን ሳብስክራይብ ከይገበርክና ይትውፃ ላይክ ኣግበሮ ኣብ ቀፃሊ ብካልእ ክሳብ ንረኸብ ከዓ ብሰላም ይረኸበና ባይ